ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ዙር ዞባ ማእከል ዓርቢ 25 ጥቅምቲ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ናይ ውልቂ ናይ ግዜ ውድድር እዮም ኣካይዶም። ኣቐዲሞም ጁኒየር ተቐዳደምቲ ደቂ ተባዕትዮ 10 ኪሎ ሜተር ዝርሕቀቱ ካልኣይ መድረኽ ውድድር እዮም ኣካይዶም። ነዛ መድረኽ ድማ ኣባል ጋንታ ኤሪቴል ናሆም ኤፍሬም ኣብ ሰዓት 45.2 ኪሎ ሜተር እናረገጸ ንውድድሩ ብ13 ደቂቕን 15 ካልኢትን 36 ንኡስ ካልኢትን ብምዝዛም ዕዉት ሻድሻይ መድረኽ ዙር ዞባ ማእከል ኮይኑ። ኣብ ሻምፒዮን ኣፍሪቃ ኬንያ ነሓስን ብሩርን መዳልያ ዓቲሩ ዝተመልሰ ናሆም ኤፍሬም፣ 13 ሰነ ኣብ ዝተኻየደ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ቀዳማይ ኮይኑ ብምዕዋቱ ዘውዲ ሻምፒዮን ኤርትራ ደፊኡ ዝነበረ ትስፉው ተቐዳዳማይ እዩ። ብዘይካዚ ናሆም ኤፍሬም ዝሓለፈ ሰንበት ኣብ ከባቢ ኢንሹራንስ ኣብ ዝተኻየደት ቀዳመይቲ መድረኽ ብቕጽበታዊ ውድድር ንዓባይ ጉጅለ ስዒሩ ቀዳማይ ኮይኑ ተዓዊቱ ምንባሩ ኣይርሳዕን። ንናሆም ኤፍሬም ስዒቡ ኣባል ኣስቤኮ ኬቨን ተኽለማርያም ብ1 ሰከንድን 97 ማይክሮ ሰከንድን ድሒሩ ካልኣይ፣ ኣሕመድ ስዒድ ብውልቂ ድማ ብ5 ካልኢትን 63 ማይክሮ ሰከንድን ድሒሩ ሳልሳይ ተርታ ሒዙ። ዮሃንስ ኣኽሊሉ ደንደን፣ ሮቤል ዳዊት ሰምበል፣ ኤስሮም ተስፋይ ኤሪተል፣ ዮሴፍ ኣለም ኣስቤኮ፣ ሴም ኢዮብ ኣስቤኮ፣ ኤቨን ተስፋይ ብውልቂ፣ ኬብሮን ቢንያም ብውልቂ ድማ ካብ ራብዓይ ክሳብ 10ይ ተርታ ሒዞም። በዚ መሰረት ናሆም ኤፍሬም ኤሪተል ብ2 ሰዓትን 3 ደቂቕን 14 ካልኢትን መሪሕነት ዙር ዞባ ማእከል ዓቂቡ ናብ ሳልሳይን መወዳእታን መድረኽ ክኣቱ እዩ። ሻምፒዮን ኣፍሪቃ ጁኒየር ኬቨን ተኽለማርያም ብ6 ካልኢታት ድሒሩ ይኽተሎ። ኣሕመድ ስዒድ ብውልቂ ብ16 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ዮሴፍ ኣለም ኣስቤኮ፣ ዮሃንስ ኣኽሊሉ ደንደን፣ ሮቤል ዳዊት ሰምበል፣ ኤስሮም ተስፋይ ኤሪተል፣ ሴም ኢዮብ ኣስቤኮ፣ ኤቨን ተስፋይ ብውልቂ፣ ቶማስ ኣፈወርቂ ኣስቤኮ ድማ ክሳብ 10ይ ተርታ ተሰሪዖም ዝርከቡ ተቐዳደምቲ እዮም። ብነጥቢ ዮሴፍ ኣለም ኣስቤኮ ብ15 ነጥቢ ቀዳማይ ኮይኑ ይመርሕ ኣሎ። ናሆም ኤፍሬም ኤሪተል ብ12 ነጥቢ ይኽተሎ። ኬቨን ተኽለማርያም ኣስቤኮ ድማ ብ10 ነጥቢ ሳልሳይ፣ ኤስሮም ኤፍሬም ናትና ብ8 ነጥቢ ራብዓይ፣ ቶማስ ኣፈወርቂ ኣስቤኮ ብ7 ነጥቢ ሓምሻይ ተርታ ሒዙ ኣሎ። ብጋንታ ኣስቤኮ ብ6 ሰዓትን 11 ደቂቕን 1 ካልኢትን ቀዳመይቲ ኮይና ትመርሕ ኣላ። ኤሪተል ብ11 ካልኢታት ድሒራ ትኽተላ። ደንደን ብ33 ካልኢታት ድሒራ ሳልሳይ ተርታ ሒዛ ኣላ። ሳልሳይን መዛዘሚትን መድረኽ ናይ ጁኒየር ሰንበት ኣብ ከባቢ ኢንሹራንስ ተቐዳደምቲ ብዘካየድዎ 70 ኪሎ ሜተር ዝርሕቀት ውድድር ክዛዘም እዩ። ደቂ ኣንስትዮ ተቐዳደምቲ እውን ኣብ ተመሳሳሊ ዕለት ናይ 10 ኪሎ ሜተር ናይ ውልቂ ናይ ግዜ ውድድር እየን ኣካይደን። ነዛ መድረኽ ኣባል ጋንታ ጋላ ነፍሒ ብረኽቲ ፍስሃየ ኣብ ሰዓት 39.1 ኪሎ ሜተር እናረገጸት ንውድድራ ብ15 ደቂቕን 19 ካልኢትን 9 ንኡስ ካልኢትን ብምዝዛም ዕውትቲ ሻድሻይ መድረኽ ዙር ዞባ ማእከል ኮይና። ሞናሊዛ ኣርኣያ ደቡብ ብ1 ካልኢትን 9 ማይክሮ ሰከንድን ድሒራ ካልኣይቲ፣ ኣባል ጋንታ ሰራይር ሳዋ ሲዶና ሃብቶም ድማ ብ37 ካልኢትን 93 ማይክሮ ሰከንድን ድሒራ ሳልሳይ ተርታ ሒዛ። ቤትኤል ኤፍሬም ደቡብ፣ ራሄል ዘርእሰናይ ደንደን፣ ሚለና ያፌት ደንደን፣ ራሄል ዑቕባይ ዓራግ፣ ፌቨን ሃይለ ሰራይር ሳዋ፣ ሮምና ጉዕሽ ደንደን፣ ቤተልሔም ክፍለ ዓራግ ድማ ካብ ራብዓይ ክሳብ 10ይ ንዝነበረ ኮታ ሓዚአን። በዚ መሰረት ኣባል ጋንታ ደቡብ ሞናሊዛ ኣርኣያ ብ14 ሰዓትን 22 ደቂቕን 44 ካልኢትን መሪሕነት ናይዚ ውድድር ጨቢጣ ናብ ሻውዓይ መድረኽ ኣቕኒዓ ኣላ። ብረኽቲ ፍስሃየ ጋላ ነፍሒ ብ23 ካልኢታት ድሒራ ካልኣይቲ፣ ሮምና ጉዕሽ ደንደን ብደቂቕን 8 ካልኢትን ድሒራ ሳልሳይ ተርታ ሒዛ ኣላ። ሲዶን ሃብቶም ሰራይር ሳዋ፣ ፌቨን ሃይለ ሰራይር ሳዋ፣ ሚለና ያፌት ደንደን፣ ናርዶስ ጸጋይ ደቡብ፣ ራሄል ዘርእሰናይ ደንደን፣ ራሄል ዑቕባይ ዓራግ፣ ቤተልሔም ክፍለ ዓራግ ድማ ካብ ራብዓይ ክሳብ 10ይ ተርታ ሒዘን ዝርከባ ተቐዳደምቲ እየን። ብነጥቢ ሮምና ጉዕሽ ደንደን ብ45 ነጥቢ ቀዳመይቲ፣ ናርዶስ ጸጋይ ደቡብ ብ34 ነጥቢ ካልኣይቲ፣ ብረኽቲ ፍስሃየ ብ32 ነጥቢ ሳልሰይቲ፣ ፌቨን ሃይለ ሰራይር ሳዋ ብ30 ነጥቢ ራብዐይቲ፣ ሮዚና ብርሃነ ዓራግ ብ21 ነጥቢ ሓምሻይ ተርታ ሒዛ ኣላ። ኣባል ጋንታ ጋላ ነፍሒ ብረኽቲ ፍስሃየ ብ8 ነጥቢ መሪሕነት ኣንበሳ ዓቐብ ሒዛ ዘላ ተቐዳዳሚት እያ። ሞናሊዛ ኣርኣያ ደቡብ ብ5 ነጥቢ ካልኣይቲ፣ ፌቨን ሃይለ ሰራይር ሳዋ ድማ ብ2 ነጥቢ ሳልሰይቲ፣ ሲዶን ሃብቶም ብ1 ነጥቢ ራብዓይ ተርታ ሒዛ ኣላ። ብጋንታ ደቡብ ብ43 ሰዓትን 12 ደቂቕን 41 ካልኢትን ቀዳመይቲ ኮይና ትመርሕ ኣላ። ደንደን ብ49 ካልኢታት ድሒራ ትኽተላ። ዓራግ ብ3 ደቂቕን 41 ካልኢትን ድሒራ ሳልሳይ ተርታ ሒዛ ኣላ። ሻውዓይ መድረኽ ዙር ዞባ ማእከል ደቂ ኣንስትዮ ሰንበት 27 ጥቅምቲ ኣብ ከባቢ ኢንሹራንስ 70 ኪሎ ሜተር ብዝርሕቐት ውድድር ክዛዘም እዩ። ደቂ ተባዕትዮ ተቐዳደምቲ 18 ኪሎ ሜተር ዝርሕቐቱ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ድማ ኣባል ሰምበል ሄብሮን ብርሃነ ኣብ ሰዓት 45 ኪሎ ሜተር እናረገጸ ንውድድሩ ብ23 ደቂቕን 58 ካልኢትን 61 ንኡስ ካልኢትን ብምዝዛም ዕዉት ሻድሻይ መድረኽ ዙር ዞባ ማእከል ኮይኑ። ሄብሮን ኣብ ኬንያ ከተማ ኤልዶሬት ተኻይዱ ኣብ ዝነበረ ቻምፒዮን ኣፍሪቃ ናይ ውልቂ ናይ ግዜ ውድድር ትሕቲ 23 ዓመት ብሽክለታ ኣባላሽዩ እንከሎ ራብዓይ ተርታ ሒዙ ውድድሩ ምዝዛሙ ዝዝከር እዩ። ንሄብሮን ብርሃነ ስዒቦም ኣባል ኣስቤኮ ሚልክያስ ማእከለ ብ16 ካልኢትን 29 ማይክሮ ሰከንድን ድሒሩ ካልኣይ፣ ኣባል ኣስቤኮ ኑር ኣሕመድ ዓብዱል ወሃብ ድማ ብ33 ካልኢትን 97 ንኡስ ካልኢትን ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ዓወት ክብሮም ኣስቤኮ፣ ናታን መድሃኔ ኣስቤኮ፣ ዳንኤል ፍጹም ብርሃን ኣስቤኮ፣ ሜሮን ተሾመ ብውልቂ፣ ኤስሮም ተስፋይ ሓድነት፣ ፊሊሞን መብራህቱ ተስፋ፣ ዳዊት ሳሙኤል ተስፋ ድማ ካብ ራብዓይ ክሳብ 10ይ ተርታ ሒዞም ውድድሮም ዛዚሞም። በዚ መሰረት ዛጊት ተኻይዶም ኣብ ዘለዉ ሽዱሽተ መድረኻት ኣባል ኣስቤኮ ናታን መድሃኔ ብ18 ሰዓትን 48 ደቂቕን 49 ካልኢትን ቀዳማይ ኮይኑ ይመርሕ ኣሎ። ኣባል ሰምበል ሄብሮን ብርሃነ ብ3 ደቂቕን 22 ካልኢትን ድሒሩ ይኽተሎ። ዓወት ኣማን ኣስቤኮ ብ3 ደቂቕን 46 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ሚልክያስ ማእከለ ኣስቤኮ ራብዓይ፣ ኑር ኣሕመድ ዓብዱል ወሃብ ኣስቤኮ ሓምሻይ፣ ህያብ ሃብቶም ብውልቂ ሻድሻይ፣ ዓወት ኣማን ደንደን ሻውዓይ፣ ኣኽሊሉ ኣተሽም ደንደን ሻምናይ፣ ፊሊሞን ፍሳሄ ሰምበል ታሽዓይ፣ ኣሕመድ ዓብዱል ወሃብ ድማ 10ይ ተርታ ሒዞም ናብ መዛዘሚት መድረኽ ኣቕኒዖም ኣለዉ። ብነጥቢ ሚልክያስ ማእከለ ኣስቤኮ ብ26 ነጥቢ ቀዳማይ፣ ኑር ኣሕመድ ዓብዱል ወሃብ ኣስቤኮ ብ25 ነጥቢ ካልኣይ፣ ናታን መድሃኔ ኣስቤኮ ብ24 ነጥቢ ሳልሳይ፣ ሜሮን ተሾመ ብውልቂ ብ20 ነጥቢ ራብዓይ፣ ዳንኤል ይሕደጎ ብውልቂ ብ15 ነጥቢ ሓምሻይ ተርታ ሒዙ ኣሎ። ናታን መድሃኔ ኣስቤኮ ብ25 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይቕጽል ኣሎ። ዓወት ኣማን ደንደን ብ22 ነጥቢ ይኽተሎ። ሄብሮን ብርሃነ ሰምበል ብ18 ነጥቢ ሳልሳይ፣ ኤስሮም ተስፋይ ብውልቂ ብ10 ነጥቢ ራብዓይ፣ ናትናኤል ኣማኑኤል ደቡብ ብ10 ነጥቢ ሓምሻይ ተርታ ሒዙ ኣሎ። ብጋንታ ኣስቤኮ ብ56 ሰዓትን 30 ደቂቕን 31 ካልኢትን ቀዳመይቲ ኮይና ትምራሕ ኣላ። ደንደን ብ19 ደቂቕን 54 ካልኢትን ድሒራ ትኽተላ። ሰምበል ብ59 ደቂቕን 26 ካልኢትን ድሒራ ሳልሳይ ተርታ ሒዛ ኣላ። ደቂ ተባዕትዮ ተቐዳደምቲ ሰንበት ብዘካየድዎ ሻውዓይ መድረኽ ውድድሮም ክዛዝሙ እዮም። እዞም ተቐዳደምቲ ኣብዛ ሰንበት ኣብ ከባቢ ኢንሹራንስ ዘካየድዋ ውድድር 100 ኪሎ ሜተር ክሽፍኑ እዮም። ዕቤት ብሽክለታ ኤርትራ ብመንጽር ጽልዋ ኤውሮጳዊ መግዛእቲ ዶ ናይ ኤርትራ ነገር? ብዛዕባ ብሽክለታ ኤርትራ ማሕሙድ ሳልሕ ዘዳለዎ ዝተፈለየ ኩርናዕ ኣጠማምታ ብሉጽነቱ ርኢና ከም ዘለዎ ኣቕሪብናልኩም ኣለና። ብዙሓት ጸሓፍቲ ስፖርት ነቲ ኤርትራ ኣብ ናይ ብሽክለታ ስፖርት ብቐጻሊ ሒዛቶ ትጓዓዝ ዘላ ጸብለልታ ምስ መግዛእቲ ጣልያን ከተኣስርዎ እርኢ። እዚ ግን ሓቅነት ዘለዎ ኣይመስለንን። ምኽንያቱ ቀዳማይ ኤርትራ ጥራይ ንበይና ግዝኣት ጥልያን ኣብ ኣፍሪቃ ኣይነበረትን። ሊብያን ሶማልን ከምኡውን ዋላ እኳ ን5 ዓመታት ጥራይ ይኹን እምበር ኢትዮጵያ እውን ብጣልያን ተጎቢጣ ነይራ እያ። ስለዚ ምኽንያት ጸብለልትነት ኤርትራ ኣብ ስፖርት ብሽክለታ ናይ ጥልያን ጽልዋ ጥራይ እንተዝነብር ኣብ ሊብያን ሶማልያን እውን ተመሳሳሊ ባህሊ ናይ ብሽክለታ ስፖርት ክንርኢ ምተገብአ። ካልኣይ፣ ጣልያን ኣደ ወይ መበቆል ባህሊ ብሽክለታ ኣይኮነትን። ብሽክለታ ብብዙሓት ደረጃታት ምህዞን ተሓድሶን ሓሊፋ እዚ ዘመናዊ ቅርጻን ኣካላታን ዝሓዘት ግን ኣብ 19 ክፍለ ዘመን ኣብ ጀርመን ምዃኑ ተመዝጊቡ ኣሎ። ድሕሪ እዚ ድማ ከም ኩሉ ምህዞ ናብ ጎረባብቲ ሃገራት ተሰጋጊሩ። ፈረንሳ፣ ጣልያን፣ ስጳኛ ወዘተ። ነባራት ዝኾኑ ዓበይቲ ኣህጉራውያን ውድድራት ዝጀመሩሉ ዓመታት ምስ እንዕዘብ፣ ቱር ዲ ፍራንስ ብ1903፣ ጂሮ ዲ ኢታልያ 1909፣ ቮልታ ስጳኛ ብ1935። ናይ ኤርትራ ኩነታት ከ? ብሽክለታ ናብ ኤርትራ ምስ ምምጻእ ጣልያን ኣትያ ከም እትኸውን ዘካትዕ ኣይከውንን። ጣልያን ውድድራት ብሽክለታ ይገብሩ ብምንባሮም እውን ክግመት ይከኣል። ምስ ጣልያን ክሰርሑ ዝጀመሩ ኤርትራውያን እውን ብእዋኑ ብሽክለታ ክጥቀሙ ጀሚሮም ክኾኑ ይኽእሉ። ምኽንያቱ ንመሳለጥያን ፍርያምነት ስራሕ ኣገዳሲት ኮይና ተረኺባ ከም እትኸውን ብርህ እዩ። ንምልኣኽን ምብጻሕን። ይኹን እምበር ጣልያን ንኤርትራ ጥራይ ኣይኮነን ገዚኡ ዝነበረ። ሊብያን ሶማልያን ከምኡውን ንሓጺር ግዜ ይኹን እምበር ኢትዮጵያ እውን ገዚእዋ ነይሩ እዩ። ስለዚ ጽልዋ ጣልያን እንተኾይኑ ኣብ ሶማልያን ሊብያን እውን ብተመሳሳሊ ባህሊ ብሽክለታ ክንርኢ ምተገብአ። እቲ ጉዳይ ንጽልዋ ኤውሮጳዊ መግዛእቲ ዝምልከት እንተዝኸውን እውን ኣብተን 30 ክሳብ 40 ዓመታት ቅድሜና ናጻ ዝኾና ሃገራት ኣፍሪቃ ብዝያዳ ማዕቢሉ ክጸንሓና ምተገብኦ ነይሩ። ኣፍሪቃ ብእንግሊዝን ፈረንሳን ስጳኛ፣ ጀርመንን ፖርቹጋልን ተገዚኣ ነይራ። ኩለን እዘን ኤውሮጳውያን ሃገራት እዚአን ድማ ባህሊ ብሽክለታ ነይርወን እዩ። ካብ ፋሽስታዊ ስርዓት ጥልያን እኳ ብዝሓሸ ናብ ደቀባት ኣፍሪቃውያን የእትየንኦ ክኾና ይኽእላ እየን። ኣብተን 30 ክሳብ 40 ዓመታት መንእሰይ ኤርትራ ኣብ ናጽነታዊ ኩናትን ናብ ስደት ገልታዕታዕን ክብል እንከሎ እዘን ሃገራት ዕድላት ነይርዎ ነቲ ስፖርት ብዝያዳ ከማዕብልኦ። ስለምንታይ ግን ኤርትራ ኣብ ናይ ብሽክለታ ስፖርት ኣብ ሓጺር ግዜ ጸብለልታ ከተርኢ ጀሚራ? ጀሚራ ጥራይ ዘይኮነስ ከመይ ኣቢላ ነዊሕ እዋን እቲ ጸብለልታ ዓቂባ ቀጺላ? እዚ ሕቶ እዚ ገዚፍ እዩ። ርእሱ ዝኸኣለ መጽናዕቲ ዘድልዮ ምዃኑ ብሩህ እዩ። ብቐሊሉ ብጽልዋ ጥልያን ጥራይ ተጎስዩ ዝሓልፍ ኣይኮነን። ትዕዝብታዊ መደምደምታ ግን ኣለኒ። ክሳብ ንመደምደምታይ ዝጭብጥ ጭቡጥ ሓቅታት ዝቐርበለይ ብወገነይ ናይ ኤርትራ ነገር ኢለ ክሓልፍ እየ። ምስጢር ናይ ዝተኸታተለ ዓወታት ኣብ ጽልዋ ጥልያን ምጽግዑ ቅኑዕ ኣይመስለንን። ኣብ ውሽጥና ከይህሉ ሃሰው ምባል ከድሊ እዩ። ነዚ ጸብለልታ ምኽንያት ክኾኑ ዝኽእሉ ዘየድነቕናዮምን ዘየስተማቐርናዮምን ደቀቕቲ ባእታታት ናይ ባህሊ ኤርትራ ከይህልዉ መጽናዕቲ ከድሊ እዩ። ኣብቲ ጻዕራም ሓረስታይ ድዩ ዘሎ ወይስ ኣብቲ ህርኩት ሸቃላይ? ኣብታ ዘይትልህልህ ኣደ ድዩ ዘሎ ወይስ ኣብቶም ስኖም ነኺሶም ኒሕ ሰኒቖም ንዓመታት ናጽነት ከምጽኡ መስገደላት ዝሰገሩ ደቃ? ኣብቶም ኣብ መደበር ኣስመራን ኣብ ስንጭሮታት ሳሕልን መሃዝነትን ቅርጡው ጥበባት ኣጠቓቕማ ናይቶም ዝርከቦም ነገራት ዘማዕበሉ ሰብ በላሕቲ ኣእምሮ ድዩ ዘሎ? ኣብ ኩላቶም እንተሃለወኸ? ውጽኢት ናይቲ ሓርኮትኮት ባህሊ ዝኾነ ሃገራዊ ባህልና እንተኾነኸ? እሞ እቲ ኣብ ስፖርት ብሽክለታ ዝረአ ዓወታትን ጸብለልታን ናይ ኤርትራ ውጽኢት ኤርትራዊ ባህሊ ዘይኮነሉ ምኽንያት እንታይ ኣሎ? እቶም ዝመርመርክዎም ሓቅታት ናብዚ መደምደምታ ይመርሑኒ ኣለዉ። ፍልይ ዝበለ እንተሎ ከንብብን ክሰምዕን ቅሩብ እየ። ክሳብ ሽዑ ግን ዓወታት ብሽክለታ ኤርትራ ናይ ኤርትራ ነገር ኢለ ክድምድም እየ። ናትና በቃ ናትና ናይ ባዕልና። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ንማሕሙድ ሳላሕ ብስምኩም እናመስገና ናይ ሎሚ መደብና ኣብዚ ንዛዝም። ሰሰናዩ።